ንፍቕራዊ ህይወት ድምፂ ፍቑራት መንእሰያት ቤት ትምህርቲ ዋርሳይ ይከኣሎ ሳዋ ትውክል ፍሉይ ጦብላሕታ ኣሕዲራ ኣብ ኣስተንትኖ እትያ ነቲ ሕሉፍ ህይወት ተዘኻኽር ልብ ወለዳዊት ዛንታ መኖም እዩ ተበዲሉ ኣብ ዝሓለፈ ራብዓይ ክፋል ኣቕሪብናልኩም ነርና። ሓምሻይ ክፋል ይስዕብ። ሰናይ ምክትታል። ኡፍ፣ ተመስገን ኣምላኽ በለ። ተሓናኒቖም ተሰዓዓሙ። ነዊሕ ግዜ ከይተራኸቡ ዝገበሩ እሞ ዝተራኸቡ ይመስሉ ነበሩ። መቸም ከም ዝተዓወትካ ኣብ ገጽካ ኣንቢበ ኣለኹ። በል እስከ ኸመይ ነበረ? ዓውደ ኲናት ኣዕለለኒ ዝበሎ ንኽሰምዕ ተሃንጥየ። ሓጭራይ ኩሉ ዝተጠቀመሉ ሜላ ዘርዚሩ ኣዕለሎ። ሕጂ ሕጒስካኒ። ነዚ እስከ ብከየ እየ ኸብክዮ። ድሕሪ ጽባሕ ንኣርያም ረኺበ ብዘእምን ቃላት ተጠቒመ እንታይ ትፍጽም ክሕብራ እየ። ተመስገን ከም በዓል ደመኝኡ ስለ ዝቖጸሮ ክሳቐ ክርእዮ ተተስፍዎ። ተዓዊቱ ኸኣ ብሓጎስ ክሰራሰር ከሎ ተራእዩ። ንዓናይ በል ክፍሊ ንእቶ። ተሓቋቒፎም ኣተዉ። ጸሓይ ሰፈራ ክትሕዝ ዋዒኣ ካብ ግዜ ናብ ግዜ እናጎደለ ኸደ። ሰማይ ብኸበድቲ ደበናታት ተሸፈነ። እቲ ድሙቕ ብርሃን ጸሓይ ናብ ቂሐ ጽልሚ ሕብሪ ተቐየረ። ብሸነኽ ሰሜን ንፋስ ክነፍስ ጀመረ። ኩነታት ኣየር ካብዚ ግዜ ጀሚሩ ምቹእ ስለ ዝኾነ ንከባቢኻ ከተስተማቕሮ ኣዝዩ ተባሃጋይ እዩ። ባንዴራ ንግሆ ሰዓት 6 ክትስቀል ሰዓት 6 ድሕሪ ቀትሪ ክትወርድ ናይ ግድን እዩ። ባንዴራ ማለት ልኡላውነት፣ መስዋእቲ፣ ጽንዓት፣ መብጽዓ፣ ሓበን፣ እንታይነት ኮይኑ ነቶም ምእንቲ ሃገር በጃ ዝሓለፉ ጀጋኑ ብሕልና ትዝክረሉ ሞት ስለ ዝኾነ እውን ኩሉ ብሕጉስ መንፈስ እዩ ዝቕበሎ። ነዛ ክብርቲ ባንዴራ ከምቲ ንቡር ሓይሊ ቦጦሎኒ ብርጌድ ኩሎም ኣብ ሓደ ቦታ ተሰሪዖም ዕለታዊ ባንዴራ ይስቕሉን የውርዱ። ናይ በዓል ሄርሜላ ሓይሊ ቅድሚ 5 ደቂቕ ኣብ መስርዐን ኣትየን ባንዴራ ከውርዳ ተዳለዋ። ስዒቡ በብሓደ ብርጌድ ሙሉእ ተሰርዐት። ብኣውራድ ባንዴራ ዕረፍቲ ሰጥ በል ዝብል ትእዛዝ ምስ ተዋህበ እቲ ዋዕዋዕ ሃጢሙ ጸጥታ ነገሰ። ፊጽካ ተነፍሐት። ድሕሪ ቁሩብ ደቓይቕ ድምፁ ስሒሉ የማን ብሰላም ዕረፍ ምስ በለ ጸጋመይቲ ኢደን ጨቢጠን ንላዕሊ ሓፍ ብምባል ብሓደ ስምዒት ዘለዎ ድምፂ ዓወት ንሓፋሽ ብምባል ኣድሃያ። ተምሃሮ ብእኩብን ብንጽልን ናብ ሓሓይለን ፋሕ በላ። ስምዒ እንዶ ኣርያም፣ ካብ ድሕሪ ምሳሕ ኣይተበራህክንን። እንታይ ኣጋጢሙኪ ድዩ? ኩነታት ክትፈልጥ ሓተተት። እንደሓነ ግን ክትብሎ ዝደለየት ገለ ከም ዘሎ ዝሰግአት ኣቋረጸት። ንኽትብልዮ ጽናሕኪ ግን ተፍርስ ቃል እያ። መሓዛኣ ናጻ ኮይና ክትዛረብ ደለየት። ኦ፣ ጽቡቕ ኣለኺ። ዕረፍቲ ምስ ወጸና ንስኺ ናብ ተመስገን፣ ኣነ ኸኣ ደብዳቤ ክሕጽሕፍ ንውሽጢ ክፍሊ ኣትየ። ካብታ ስሙ ጠቒሱ ዝላለያ ክሳብ ዝፍለያ ሓንቲ ከየትረፈት ኣዕለለታ። እዋ፣ ሰብ ኢሎሞስ መልኣከ ብርሃን ኢልካ ኣሎ? ፈሪሃ እግዚኣብሔር የብሉን ድዩ? ኣዝያ ተገረመት። ሄሩ መልኣኽ ብርሃን ይኹን መልኣኽ ጸልማት ብዘየገድስ፣ እዚ ዝብሎ ዘሎ ሓቂ ድዩ ሓሶት ክሳብ ተረጋግጺ ጥንቃቐ ከድሊ እዩ። መሓዛኣ ከተጥንቅቓ ደለየት። ኣርያም፣ ተመስገን ከምዚ ክትብልዮ ዝጸናሕካ ዓይነት ሰብ ኣይኮነን። ስለምንታይ ንጹህ ሰብ ብዘይገብሮ ይውንጀል? ነድራ ኣብ ልዕሊ መሓዛኣ ከተዝሕሎ ሃቀነት። ሄሩ ሓፍተይ ክትቅጽል ኣይከኣለትን ንብዓት ሰዓራ። ይርድኣኒ እዩ፣ ሓሊኺ ትዛረቢ ኣለኺ፣ ሓቒፋ ኣበደታ። ሄሩ፣ ኣፍቃሪኺ ማለት ፍርቂ ኣካልኪ ማለት እዩ። እዚ ክውን ክኸውን ግን ክልቴኻ ኣብ ሓደ ዕላማ ምስ ትህሉ እዩ። ካብ እመት ስድሪ ኣላታ ይብሉ ለባማት። ኣይግበሮ እምበር ሕማቕ እንተ ኣጓኒፍኪ ኣነ ቀዳመይቲ ሓማሚት። ተመስገን ከም ዘይፈልጠኪ ረጊጹኪ ምስ ከደ ምጥዓስ ትርጉም የብሉን። ስለዚ በጃኺ ርግእ ኢልኪ ሕሰብሉ። ንነገራት ብደቂቕ ኣገናዚብኪ ተዓዘብዮ። በሃሊት እየ። መቕለል ኢላ ሃዲኣ ተዛረበታ። ሕራይ፣ ከምኡ ደኣ ክገብር። ኣብ ልባ ዓቢ ቦታ ዝሓዘ ሰብ ብቐሊሉ ብኸምዚ ዘረባ ክተውጽኦ ዝከኣል ኣይኮነን። ፊጽካ ናይ ድራር ስለ ዝተነፍሐት ንብረተን ከምጽኣ ናብ ሓይለን ኣተዋ። ሎሚ ጸሓይ ዘይኣመላ ብደበና ተሸፊና ከይወጸት ውዒላ። ጸሓይ ዘይምህላዋ ኩሉ ተምሃራይ ተበርሆ። እቶም ክልተ ፍቑራት ግን ጸሓይ ትውጻእ ኣይትውጻእ ዘስተባህሉ ኣይመስልን። ንዕኦም ዘገድሶም ህላወ ክልቲኦም እዩ። ብሓደ ኮይኖም ብቋንቋ ፍቕሪ ብዛዕባ መጻኢ ብሩህ ዕድሎም ክመያየጡን ክወዳደሱን ከለዉ እዮም። ሄሩ እታ ድምቕቲ ኮኸብ እያ። ከምኡ ምባለይ ኣይግረምኪ። ትማሊ ምሸት ኣዒንተይ ናብ ኣድማስ ልኢኸ ከዋኽብቲ ኣብ ዝዕዘበሉ ዝነበርኩ ግዜ፣ ሓንቲ ካብተን ኣብቲ ጠፈር ዝነበራ ኣሽሓት ከዋኽብቲ ኣዝያ ድምቕትን ደስ ተብልን ኮኾብ ርእየ። ንኽርእየን ዝኸኣልኩ ኣተኲረ ጠሚተየን፣ ግን ፍጹም ከምኣ ትደምቕ ክረክብ ኣይከኣልኩን። ዎ ሓላለይ፣ ብመልክዕኺ ልቦናኺ ካብ ደቂ ሄዋን ንዓይ ፍልይቲ ፍጥረት ኢኺ። መን እያ እሞ ተኣማሚና ምሳኺ ትወዳደር? ኣብታ ወርትግ ፍቕሮም ዝገልጹላ ስፍራ ኮይኖም ንኽትሰምዖ ዘብህግ ፍቕራዊ ቃላት ዝሓዘለ መኣዲ ዕላል እናቋዘዩ ንፍቕሮም ይገልጹን መልእኽቲ ፍትወት ሓልዮትን ንማዕዳን ምኽርን ይለዋወጡ ነበሩ። ዎ ክቡር ፍቕረይ፣ ኣብ ዝኾነ ምንቅስቓሳተይ ወትሩ ኣብ ልበይ ኣለኻ። ምፍላይ ደስ ዘብል ነገር እንተርእየ ንዓኻ እዝክር። ብኡ ኣቢለ ብሓሳብ ኣብ መርከብካ ተሰቒለ ምሳኻ እገይሽ። ክምስ በለቶ ዓይኒ ዓይኒ እናጠመተት። መምህር ካብ ክፍሊ ቀልጢፉ ስለ ዝወጸ ኩላ ክፍሊ ኣብ ዕላላ ተጸሚዳ ነበረት። ዕረፍቲ ኣኺሉ ኣይኣኸለን ዝፈለጠ ወላ ሓደ ኣይነበረን። ሓጭራይ ከም ገለ ክብል ናብ ኣፍ ደገ ምስ ጠመተ ንኣርያም ብምርኣዩ ብዘሰንበደ ልቡ ካብ ቦታኣ ክትሰናበል ደለየት። ተስፎም፣ ኣርያም ከይኣተወት ከላ ቀልጢፍካ ሒዝካያ ኪድ። ከይትሰምዖ ፈሪሑ ዘረብኡ ብሕሹኽታ ኣመሓላለፈ። ብዝኾነ መገዲ ምስ ተስፎም ክትርእዮ ደለየት። እንተ ደኣ ሪኣቶ ዝሓሰቦ ዘሎ ውዲት ክጓነርቡ ስለ ዝኽእል ተስፎም ብዘይ ዝኾነ መልሲ ብድድ ኢሉ ናብ ኣርያም ከደ። ኣሩ ሽኮር፣ ከመይ ቀኒኺ? ዘይከም ካልእ መዓልቲ ሕልፍ ዝበለ ኣገባብ ኣቀባብላ ገይሩ ሰላም በለ። ተስፎም፣ ብሓቂ ኣብ ሳዋ ኣለኻ? ካብ ዘይትርእዮ ነዊሕ እያ ገይራ። ሓሚሙ ወይ ስግረዶብ ከይዱ ከይከውን ኩነታት ክትፈልጥ ኢላ እያ መጺኣቶ። ኣርያም ኣለኹ። ሄርሜላ ምስ ተመስገን ካብ ትቀራረብ ናብ ክፍለን ምኻድ ገዲፍዎ። እሞ እንታይ ደኣ ክንድዚ ምጥፋእ? ከይፈለጠ ሓሚሙ ነይሩ ከይከውን ተሰከፈት። ንዕናይ እሞ ኮፍ ኢልና ንዕልል። ሄርሜላ ምስ ተስፎም ሌላኦም ካበይ እዩ ዝጅምር? ኣብ ጥዑም ዕላል ከለዉ ስለ ዝተዘከሮ ሓተታ። እዋእ፣ ተሜ ሓወይ፣ እንታይ ደኣ ሃንደበት ሕቶ? ፍሽኽ እናበለት ተዛረበት። ኢሂ ሄሩ፣ ክሓተኪ ይክእል እንዴ? ንኽልተ ኣእዳዋ ሒዙ ተዛረበ። ክትሓተኒ ግቡእካ እዩ፣ ግን ሃንደበት ስለ ዝኾነኒ እምበር ብኻልእ ኣይኮንኩን። ሌላና ደኣ ኣብ 10ይ ክፍሊ እዩ። ሽዑ ከም ደቂ ክፍሊ ሰላምታ ጥራይ እንተዘይኮይኑ ኪንኡ ዝኸይድ ኣይነበረን። 11 ክፍሊ ብሓደ ስለ ዝበጽሓና በብቕሩብ ንዓይን ንኣርያምን ቀረበና። ስዒቡ ቀስ ብቐስ ናብ ጽቡቕ ምሕዝነት ተሰጋገረ። ኣቐዲማ ንኽልቲኦም ኣላልያቶም ስለ ዝነበረት ዘሰክፍ ነገር ኣይነበረን። ብሓፈሻ ከመይ ትገልጽዮ? ኩሉ ትዕዝብታ ክፈልጥ ስለ ዝደለየ ሕቶኡ ቀጸለ። ሰባት ምሳና ክኸይድ ከሎ ይገርሞም ነበረ። ምኽንያቱ ኣዝዩ ውዑይን ብሓይሉ ዝጥቀምን ብምዃኑ፣ ዝገርምሲ ተኣፋፊ ባህርያቱ ኣብ ዝተመስረተ ዓንኬል ምሕዝነት ፈጺሙ ህላወ ኣይነበሮን። ከም ጠባየኛ እዩ ዝኸደና። ምሳና ክስሕቕ እንተዘይኮይኑ፣ ጽንጽያ ዓይንና ዘየንፍረልና መዓልቲ ኣይትዝከረናን። ስለምንታይ ይሓትት ኣሎ ዝብሎ ንኽትሰምዕ ተቐረበት። ሄርሜላ ንተስፎም ወላ ልዕለይ እንተፈለጥክዮ፣ ኣነ ኣብዛ ሓጻር ግዜ ከም ዝመዘንክዎ ሓደ ድሑር ሰብ እዩ። ንነገራት ሃዲኡ ክንዲ ዝዕዘቦም ንዝኾነ ነገር ብሓይሉ ተጠቒሙ ክትግብር ዝህወኽ እዩ። ስለዚ ምስ ከምዚኦም ዓይነት ሰባት ክትመሓዘዉ ድሌት የብለይን። ኣብ ውሽጡ ኮይኑ ከይርብሾ ዝቐነየ ስለ ዘንፈሶ ፈኾሶ። ፍትወይ፣ ብዘይ ዝኾነ ምኽንያት ክርሕቆ ደሓር ከኣ ክሳብ እዛ ሰዓት እዚኣ ከም ቀደሙ እዩ ዘሎ፣ ኣይተቐየረንን። ወላ ሓንቲ ከይበደለ ክርሕቆ ኣዝዩ ከበዳ። ዘረባ ምድጋም ኣይፈቱን እየ፣ ዝብለኪ ጥራይ ግበሪ። ኣብ ክልቲኦም ከቢድ ስቕታ ነገሱ። ብዋጭዋጭታ ድምጺ ዝሓልፉ ዝነበሩ ተምሃሮ ከኣ ተዓብለለ። ኣርያም፣ ናብ ክፍልኺ ዘይመጻእኩሉ ምኽንያት ንሄርሜላ ብልበይ ስለ ዝተቐየምኩላ እየ። ተስፎም ናብ ውሽጡ ሓቢኡ ክዋሳእ ጀመረ። መሓዛይ ደኣ እንታይ በዲላ? ገለ እንተትገብሮ ከም ትነግራ ርግጸኛ እየ። ብገርሃ ገለ ኢላቶ ከይትኸውን ግን ተጠራጠረት። ዝሓለፈ ግዜ ክረኽበክን ኢለ ናባኺ እናመጻኹ ንሄርሜላ ኣብ መገዲ ይረኽባ። እዚ ተመስገን ይበሃል፣ ዓርከይ እዩ ተላልዮ ኢላ ከም ዘፋለጠቶ ኣዕለላ። ምልላያ ስለምንታይ ከም ነብሪ ቆጺርካ ተቐይምካላ? ንዓይ ምልላያ የቐየመን። መጀመርያ ክትገብሮ ዝነበራ ተመስገን ከመይ ዓይነት ሰብ እዩ? ጽቡቕ ጌራ ክትረጋግጽ ወይ ከኣ ንዓይ ኣጽንዓለይ ክትብለኒ ነይርዋ። መሓዛ ማለት እንታይ ማለት ድዩ? ኣርያም ልዕሊኣ ከም ዝጓሃየ ክመስል ርእሱ እናነቕነቐ ሓተታ። ዘረብኡ ከም ዘረባ ሓደ ዘይብሱል ሰብ ኮነ። መሓዛ ማለት ደኣ ኣብ ግዜ ሓጎስን ሽግርን ኣብ ጎንኻ ኮይኑ ዝዋሳእ እዩ። ኣሕጽር ኣቢላ ገለጸቶ። ጽቡቕ ኣለኺ፣ ኣብሪህክዮ ኣለኺ። ሄርሜላ ግን ከምዚ ገበረት። ዝኾነ ሓበሬታ ምስ መሓዙታ ኣይተለዋወጠን። ብስምዒታ ተደፊኣ ኣትያቶ ዘላ። ሌላኦም ክንደይ ገይሩ ነይሩ? ሌላኦም ናይ ገለ ኣዋርሕ እዩ። መለሰትሉ። እንታይ ኣዋርሕ? ክድህላ ስለ ዝደለየ ዓው ኢሉ ሰሓቐ። እዚ እንድየ ዝብለኪ ዘለኹ። ውጽኢት ናይዚ ሓጺር ዕምሪ እዩ ዘለዎ። ተታዕኒኑ ኣፍ ልቡ ገቲሩ ተዛረባ። ኩሉ እሞ ንግደፎ። እንታይነት ተመስገን ብኸመይ ትገልጾ? ብዛዕባኡ ክትፈልጥ ተሃወኸት። ተመስገን ኣብ ልዕሊ ደቂ ሄዋን ዘለዎ ኣረኣእያ ናይ ድሑራት እዩ። ነዊሕ እንተ ተባህለ ልዕሊ ሽዱሽተ ኣዋርሕ ጓል ምሳይ ክትዘውር የብላን። እዚ እኳ ብዙሕ ገንዘብ ምስ ዝህልዋ እዩ ዝብል እምነት እዩ ዘለዎ። በቲ ወሓለ ውቕጥቲ መልሓሱ ገይሩ ንብዙሓት ኣዋልድ ኣንቢዑ እዩ። ኣዴታተን ይብከያለን መሳኪን። እቲ ዘሕዝን ንሄርሜላ ተጻዊቱ ክተፍኣ ምዃኑ እዩ። ዝሓዘነ ክመስል ርእሱ ኣድኒኑ ከመይ ከም ዘላ ንኸረጋግጽ ሰሪቑ ጠመታ። ገጻ ተቐይሩ ርእሳ ከም ዘሕመማ መልሓሳ ክትሕዝ ረኣያ። ንስኺ ኢኺ በደለኛ። እቲ ሓደ እንተዓሸወ እቲ ካልእ ወገን ክልብም ነይርዎ። ስለምንታይ ዝሓበርክያ? እምበርከ መሓዛ ድዩ? ብልባ በለት። ዘይሓሰብክዎ ኣይኮንኩን፣ ግን ሄርሜላ ኣብ ምዉቕ ፍቕሪ ስለ ዘላ ምሽ ክትሰምዓኒ ዝበልክዋ እርይ ቁጽር ኣቢለያ እያ በለቶ። ዘፍቀረት ልቢ ጓል ሄዋን ንኣፍቃሪኣ ሰባት ዝበልዋ ኩሉ ካብታ ዝነኣሰት ክሳብታ ዝዓበየት ዘርዚራ እያ ትርጉሓሉ። ኣይገርመክን? ንኸይነግራ ዘስግኦ ገለጸላ። ንዓኣስ ደሓን፣ ንዓይከ ስለምንታይ ዘይሓበርካኒ? ምሉእ ብምሉእ ስለ ዝኣመነቶ እያ ትሓትት ዝነበረት። መዓስ ክነግረኪ እየ? ግዜ ዘይወሰንኩ እምበር ኣብ ከይደ ነይረ፣ እንሆ ኸኣ መጺኺ። ጽቡቕ ኣጋጣሚ ኮይኑ። ኣብ ኣፉ ጸንሖ መኻኒት ኣቕረበላ። ደሓን፣ ብወገነይ ገለ ገብር እየ፣ ኢላ ብድድ በለት። እዚ ስዲ ንመሓዛይ ክጻወተላ ኣይክጻወሮን። ኣብ ልዕሊ ተመስገን ከቢድ ጽልኢ ኣሕደረት። ኣርያም ጸርጸር እናበልኪ ከተረድኣ ከይትፍትኒ። ህድእ ኢልኪ ረድእያ። ሃዲኣ ምስ ዘይተረድኣ ዕላምኡ ክፈሽል እዩ። ተረዲኤካ ኣለኹ፣ ሕቖኣ ሂባቶ ከደት። ዝሓሰብክዎ እንተ ዘይገይረ ወዲ ባህታ ኣይኮንኩን። ጌና ጌና ንተመስገን ከብክዮ እየ። እናፈከረ ኸኣ ንኽፍሉ ኣተወ። ሓጭራይ ንዓ ናብዚ ምስ በሎ ካብቶም ተኣኪቦም ዘዕልሉ ዝነበሩ ተፈልዩ መጾ። ዓርኩ ሰለጠካ ኢኻ ትመስል። ፍሽኽ ፍሽኽ ምባል ስለ ዘብዝሕ ሰሊጥዎ ኣሎ ናብ ዝብል ግምት ዘበለ። ጉዳይ ዓቲበ እንተሒዘዮ ዝኽልክለኒ ፍጹም የለን። ምስ ኣርያም ዘዕለሎ ኩሉ ኣውግዖ። ኦ፣ ኣንፈት ጉዕዞ ናብ ምቕያር እዩ ዝመስል። ኮፍ መበሊኡ ከጣጥሕ ሓፍ ኢሉ እግሩ ኣሕሊፉ ኮፍ በለ። ጽቡቕ ኣለኻ። ካብ ሕጂ ንነው ብኽልተ እገረይ ኣደልዲለ ረጊጸ ዝኸደሉ እዋን ኣኺሉ። ብመንጽሩ ተመስገን ሓደ እግሩ ኣብ ጉድጓድ ዝሃትፈሉ ኣጋጣሚ ክኸውን። ኣፍ ደገ ዓወት በጺሐ ብምባል ኣዝዩ ተሓጎሰ። በል እስከ መወዳእትኡ የርእየና። ትምኒቱ ገለጸሉ። የርእየና ሓጭራይ ዓርከይ፣ ፍሽኽ በሎ። ሄርሜላ ምስ ተመስገን ጸኒሓ ንኽፍላ ምስ ኣተወት፣ ኣርያም ኣብ ጣውላ ደቂሳ ስለ ዝጸንሓታ ነቕኒቓ ተስኣታ። ኣዒንታ ክትበኪ ከም ዝጸንሐት በርበረ መሲሎም ረኣየቶ። ኣሩ ሓፍተይ ደሓን ዲኺ? ተቐላጢፋ ኣብ ሕቑፋኣ ኣጸግዐታ። ሄሩ ምስ ተስፎም ጸኒሐ። ዘረባ ናይ ተስፎም ስለ ዝዘከረት ክትቅጽል ኣይከኣለትን። እሞ እንታይ ኢሉኪ? ስንብድ ኢላ ሓተተታ። ብዛዕባኺ። መሓዛኣ ናብ መጻወድያ ትኣቱ ዘላ መሰላ። ብዛዕባይ ደኣ እንታይ ሓድሽ ነገር ኣሎ ድዩ? ዘረባኣ ግር በላ። ኣየ ሄሩ፣ ግርህና መሓዛኣ ነጺሩ ተራእያ። ኩሉ እቲ መልኣኽ ብርሃን ብዛዕባ ተመስገን ዝነገረኒ፣ ተስፎም እውን ካብኡ ዘይፍለ የብሉን። ኩሉ እከይ ጠባይ ተመስገን ኣዕሊሉ። እምበኣር ተቐይሙለይ ከኣ። ንኹሉ ገስያ ነታ ነኺሳታ ዝጸንሐት ብስምዒት ደርጓሓታ። እወ፣ ኣባኺ ዘለዎ ሓልዮት እዩ። ሓልዮት እዩ። ካብ ክሳድ ንላዕሊ ሰሓቐት። ሓቀኛ እንተዝኸውን መጺኡ መዘራረበኒ ነይሩ። እዚ ዝብሎ ዘሎ ሓሶት ዲኺ ትብልኒ ዘለኺ? መልሳ ክትሰምዕ ተጸበየት። ውጹእ ሓሶት እምበር። ደቂ ሰባት ጽቡቕ ናይ ሰባት ኣይፈትዉን እዮም። ንተስፎም ዘይድላያ ጽቡቕ ጌራ ቆጸረቶ። ስለዚ ሓልዮት ዘይኮነ ቅንኢኡ ዘዛርቦም ዘሎ ዲኺ ትብሊ ዘለኺ? ብዛዕባ መሓዛኣ እናተገረመት ሓተተት። ኣርያም፣ ሓንቲ ክነግረኪ ዝደሊ፣ ንተመስገን ክሳብ ጭብጢ ዝረኽበሉ ኣብኡ ዘለኒ ፍቕሪ ብዕጽፊ ክውስኽ እዩ። ንስኺ ኸኣ ሓግዝኒ። ኢሎም ኢልኪ ካብኦም ንላዕሊ ኣይትኽፍእኒ። ንዘፍቀረ ልበይ ብቤላቤለው ክሽፍት ዕድል ንኽረክብ ኣይትግደፋፍእዮ። ሄሩ ኣይትሕረቒ። ሓልዮት እንተዘይኮይኑ ካልእ ዘዛርበኒ ነገር የለን። ሓንቲ ቅር ትብለኒ ነገር ግን ልዑል ፍቕሪ እናተለገስክሉ ንልብኺ እንተሰይርዎ ምጻሩ ከጸግመኪ እዩ። ስክፍታኣ ገለጸት። በዝስ ኣይትሰከፊ። ተመስገን ማዕረ ክንደይ ከም ዘፍቅረኒ ባዕለይ ይፈልጦ። ስለምንታይ ተመስገን ምስ ተስፎም ክትከዲ ኢሉኒ? መልሲ ካብ ኣርያም ስለ ዝደለየት ኣዒንታ ናብኣ ለኣኸት። ገለ ዝፈልጠሉ ሕማቕ ነገር ኣለዎ ዶ ኮይኑ? ዋላስ ጽቡቕ ናይ ሰባት ዘይፈቱ ስለ ዝኾነ ዶ ይኾን? ንውሽጣ ገለ ጥርጣሬ ከተቐምጥ ጀመረት። ከምኡ እምበኣር ኢልኪ። እዚኣ ደኣ ንሕቶ ዶ ሕምቶ እንድያ? ትብል ዓባየ። ጉድ ከይፈልጥ እምበር ብዝኾነ ምስምስ ዘይሽፈን እዩ። መሓዛኣ ጥርጣረ ከተሕድር ምጅማራ ሓጎሳ። ንዝኾነ ነገር ብሕማቕ ጥራይ ኣይትጠምትዮ። ማለት ንጽቡቕና ክኸውን ይኽእል እዩ። ዋላ እኳ ኣብ ውሽጣ ጥርጣረ እንተ ኣሕደረት ንመሓዛኣ ዲል ክትባ ግን ኣይደለየት። እዋይ መሓዛይ መዓረይ፣ ፍቕሪ ንልብኺ ማዕረ ክንደይ ዓዊርዎ ከም ዘሎ ፈሊጠ። ፍቕሪ ጸጽቡቕ እምበር ንሕማቕ ናይ ብጻዩ ቦታ ኣይህብን። በጃኺ እባ ካብ ዓንኬል ፍቕሪ ወጺኺ ንከባቢኺ ፈትሺ። ንመሓዛኣ ከተእምና ነዊሕ ግዜ ከም ዘድልያ ተረድአት። ብኸመይ ተእምና ኸኣ ሓሰበት። እንታይ ዘይገበርኩ ኢኺ ደሊኺ? ዝሓዝክዎ መርትዖ ዘይብለይ ፍቕረይ ወዲኤ ክብል ደሊኺ? ቅጭ መጺዋ ተዛረበት። ከምኡ ይወጸኒ። ሕሰብሉ እሞ ንጥቕምኺ እዮም ኣተንቢሆሞ። እናተዛረበታ ከላ ኣብ ኣእምሮኣ ሓንቲ ሓሳብ ብልጭ በለታ። ሄሬ፣ በጃኺ፣ ክኣምን ልበይ ሩፍ ክብለለይ ሓንቲ ነገር ክልምነኪ ፍቀድለይ። እንተ ደኣ ኣፍቂራትላ ንኽልቲኤን ተቕስን ከም ዝኾነት ኣረጋገጸትላ። ግደፍዮ ጥራይ ኣይትበልኒ እምበር ካልእ ዝደለኽዮ በልኒ። ቀጠልያ መብራህቲ ክውልዓልኪ። እታ እንኮ ተሕምማ ዘረባ ካብ ተመስገን ምፍለያ። ስምዒ በሊ። ንተመስገን ሓንቲ መልክዐኛ ጓል ሄዋን የፍቅረካ ኢላ ትሓቶ ከዳሉ። እንተ ኣመለኛ መታለሊ ኮይኑ ንኽልቴኽን ክድርበክን እዩ። ንሱ ብጹእ ምስ ዝኸውን ግን ከቕብጻ እዩ። ሕራይ ክትብላ ብልቢ ጸሎት ኣብጽሐት። ብተመስገን ተጠራጢረ ስለ ዘይፈልጥ ንስኺ ከኣ መታን ክትቀስኒ ከፍቅደልኪ። ብውሽጣ ግን ካብ ፍርህን ስግኣትን ዓዲ ወዓለትን። ተመስገን ናታ እምበር ናይ ካልእ ንክኸውን ፈጺማ ኣይትጸሩን እያ። ምስ ካልእ ምቅርራብ እንተመስሪቱ ብቕንኢ ዝኣክል ኣብ ዘይድለ ስጉምቲ ክትኣቱ ትኽእል እያ። የቐንየለይ ዝሓብተይ፣ ሓኒቓ ሰዓመታ። ካብ ካልኣይ ቦጦሎኒ መስመር ቡምባ ማይ ስለ ዝተበላሸወ ዋሕዲ ማይ ኣጋጠመ። ክልቲኦም ኣዕሩኽ ማይ ንምቑጣብ ፍርቂ ጀሪካን ማይ ሒዞም ብሓባር ነብሶም ክሕጸቡ ንባኞ ኣትዉ። ሄሩ ከመይ ኣላ? ኣቤል ሳምና እናዕፈረ ሓተተ። እንታይ ክወጻ? መመሊሳ ከም ትምሕጸን ዘላ መርዓት ምልዖ ትመስል ኣላ። ህያው ምስላ ኣብ ዓይኑ ተሳእለ። ብሓጎስ ከኣ ፍሽኽ በለ። እቲ ቁርዲድከ? ሕቶኡ ቀጸለ። ፈኪሩ ምስ ከደ፣ ወላ ሓንቲ ክገብር ኣይረኣኹ። ንምቃል ጎነይ እውን ከይትቐርቦ ሓቢረ ኣለኹ። ወላ ሓንቲ ይገብርኒ ኢልካ ጥራይ ኣይትተሃመን። ገለ ከጻውደልካ ይኽእል እዩ። ስለዚ ጥንቀቐ ቦታ። ምስኡ ከይትኸዲ ምባልካ እውን ንባዕሉ ኣብ ጥርጣረ ከእትዋ ይኽእል እዩ። ብዝኾነ ንስኻ ጥራይ ፍቕርኻ ኣይተጉደለላ። ብልቢ ዘፍቀረት ጓል ሄዋን ብቐሊሉ ብቤላ ቤለው ሰባት እትቕየር ኣይኮነትን። ኣቤል ህድእ ኢሉ ምኽሩ ለገሰሉ። ግርም ኣለኻ። ሓያል ፍቕሪ ኣብ ልዕለይ ኣለዋ። በዚ እየ ካልኦት ከይወስዱለይ ዘይሰግእ። ከይትጠልሞ እሞ ሓሲቡ ኣይፈልጥን። ጽኑዕ ፍቕሪ ጠንቁ ከይተፈለጠ ሃንደበት ክዓኑ ስለ ዝኽእል ተጠንቀቕ እየ። መታን ከይቀስን መጠንቀቕታ ምኽርን ለገሰሉ። እንቋዕ ከይኣወጀ ኣየዳህለለን እምበር ብዛዕባ ጥንቃቐ ግዲ የብልካን። ስለ ዝደንጎይዎም ንኽወጹሎም ማዕጾ ኳሕኩሑ። ወዲእና ኢና፣ ኣቤል መለሰ። ንኺድ፣ ጀሪካን ተማልያ። ንብረት ጠርኒፎም ወጹ። ሓጭራይ ዘይከምቲ ዝሓለፈ ክረኽባ ከሎ ዝኸበዶ ሎምስ ኖርማል ሰብ ዝረክብ ዘሎ ኮይኑ ተሰምዖ። ኣርያም መንኮብ ንመንኮብ ተጎናነጹ። መልኣከ ብርሃን ስሙ ምጽዋዓ ብውሽጣ ሰሓቕ ሞለቐ። እንቋዕ ረኸብኩኻ፣ ኣበየ ክረኽቦ እየ ይብል ነይረ። ዝያዳ ዝተሻቐለት ኮይና ቀረበቶ። እንታይ ሓድሽ ኣሎ ድዩ? ውሽጢ ልባ ንምፍላጥ ተወከሰ። ብዛዕባ እቲ ብቐዳማይ ዝበልካኒ ክንዘራረብ ደልየ ኣለኹ። ግርም። መሓዛኺ ንምሕጋስ ላዕልን ታሕትን ምባልኪ መቸም ኣዝየ እየ ተሓጒሰ። ምስ ተዛዘመ ድማ ፍረ ጻምኡ ከሐጉሰኪ እዩ። ትጽቢት ስለ ዝሰመረሉ ኸኣ ኣዝዩ ተሓጎሰ። በል ስምዓኒ፣ ነቲ ስዲ ክንፍትኖ ሓሲበ ስለ ዘለኹ፣ ሓንቲ ጽብቕቲ ጓል ከተስሕቶ ትኽእል እያ፣ ትተዓጻጸፍ እያ ትብላ ክትረኽበለይ ደልየ ኣለኹ። ብውሽጣ ኸኣ ሓንሓነትሉ። እዋእ፣ ስለምንታይ? ብዘይተጸበዮ ዘረብኡ ርእሱ ኣድነነ። እታ ጓል የፍቅረካ ኢላ ሓባቢላ ኣስዲዓ ብመቑሕ ፍቕሪ ሓይላ ክትሕዞ እሞ እንተ ደኣ ኣመለኛ ኮይኑ ጉዱ ክቃላዕ እዩ። ብሕፍረት ርእሱ ኣድኒኑ ዝኸደላ ዕለት ንኽትርኢ ተሃንጠየት። ከምኡ ይሓይሽልኪ? ሕማቕ ተሰምዖ። እወ፣ ብዙሕ ሓሲበን ኣደይበን ኣውሪደን። እታ እንኮን ብልጽትን ኣማራጺት ኮይናያ ረኺበያ። ክሕግዛ ይኽእል ምዃኑ ምሉእ ተስፋ ኣንቢራትሉ። በሊ ቀንየ ክምለሰኪ። ካብ መደቡ ወጻኢ ስለ ዝኾኖ ምስ ነብሱ እናንጸርጸረ ወጸ። ሄርሜላ ምስ መስርዓ ተሰሪዓ ትኸይድ ነበረት። ዘረባ መሓዛኣ ግን ኣብ ኣእዛና እናተመላለሰ ብሓሳብ ከም ትገይሽ ገበራ። ይጋገ ኣለኹ ድየ? ወላስ ቅንዕቲ እየ ዘለኹ? ነቲ ባዕላ ዘልዓለቶ ሕቶ ንኽትምልሶ ንሕልናኣ ተወከሰቶ። ሰባት ሓሳባቶም ከካፍሉኺ እምበር ኣብ ክንዳኺ ኮይኖም ንጉዳይኪ ክውስኑ ዕድል ኣይትሃቢ። እቲ ጉዳይ ጉዳይኪ እዩ። እቲ ትውስን ኣካል ንስኺ ባዕልኺ ኢኺ። ስለዚ ኣመዛዚንኪ ወስኒ ክብል ሕልናኣ መለሰ። ንኣርያም፣ መልኣከ ብርሃን ተስፎምን እንትርፎ ሕማቕ ባህርያት ተመስገን ጽቡቕ ሸነኻቱ ኣየዕለልዋ። ብመንጽር ሕማቕ ባህርያት ገለ ጽቡቕ ባህርያት እውን ክነግርዋ ነይርዎም። ኩሉ ጽቡቕ ባህርያት ተመስገን ኣብ ቅድሚኣ ቅጅል በላ። ነዚ ክትብሎ ዝጸንሐት ድማ ሕልናኣ ብኡ ንብኡ ነጸጎ። ሻድሻይ ክፋል ይቕጽል።